ሰላም ኣሕዋት፣ ኣብዛ ናይ ፓወርፖይንት፣ ኣብዛ ናይ ኤክሰል ፓወርፖይንት ክላስ እምበኣር ከመይ ጌርና ቴብል ንእቱን ሓፈሻዊ ትዕዝብቲ ብዛዕባኡ ከመይ ጌርና ንሰርሕን ክንዕዘብ ኢና። ቴብል ማለተይ፣ ንኣብነት ኣብዚኣ ሓንቲ ሓዳሽ ገጽ ክነእቱ ኢና። እንታይ ንገብር? ናብ ሆም ንኸይድ። ሓዳሽ ገጽ ክነምጽእ ተደሊና ኒው ስላይድ ንብላ። ኒው ስላይድ ጥራሕ ድኾነት ተውጻልና። ኣብኣ መጺና ሕጂ ንሕና ቴብል ኣብዚኣ ክንሃንጽ ደሊና እንተኾይና ናብ ኢንሰርት ንኸይድ። ድሕሪ ኢንሰርት ቴብል ኣለና። ኣብዚ መጺና ኣብ ሓንቲ ክሊክ ጌርና ከም ትሪእዎ ኣለኹም ንጎኒ 3 6 መሪጽና ኣለና። ንታሕቲ ከኣ 3 4 5 6 ንጎኒ፣ 7 ንጎኒ፣ ክሳብ 8 ንጎኒ፣ ንታሕቲ ንትኹል ክሳብ 8 ከይድና። ሓንሳብ እዚ ምስ መጻና ነዚ ኤዲቲንግ ክንገብሮ ንኽእል ኢና። እንድሕር ደኣ ደሊና ክሊክ ንገብር ኣብኡ። ባይ ዘ ወይ፣ ኦኬ፣ እዚ ኢንሰርት ርኢና ኣለና ምሽ? ሕጂ ንኣብነት ኣብዚ ሕጂ ንኣብነት ንስመዮ 1 2 3 4 5 6 6 ኢልና ኣለና። ሕጂ ኣብ መንጎ ክልተን ሰለስተን ካልእ እንድሕር ደኣ ኢንተር ክብል ደልየ፣ ንኣብነት ኣብ መንጎ ክልተን ሰለስተን ናብ ኢንሰርት መጽእ። ኣብዚ መንጎ ክልተን ሰለስተን እንድሕር ደኣ ኢንተር ክብል ደልየ፣ ኣብ መንጎን ክሊክ ክገብር ኣለኒ። ክሊክ ክገብር ኣብ መንጎ ክልተን ሰለስተን። ሽዑ ሌኣውት ይመጽእ። ኣብ ሌኣውት እስከ እንታይ ኣለና? እንታይ ብለና ኣሎ? ኣብ መንጎ ብታሕቲ ድዩ ብላዕሊ ደሊኻ? ብሕጂ ንኣብነት ንሕና ብላዕለዋይ ወገን ኢንሰርት እንድሕር ደኣ ኢልና ብላዕለዋይ ወገን እንድሕር ደኣ በዚ ሕጂ ኣብ መንጎ ክልተ ብታሕተዋይ ወገን ከእቱ ደልየ ከዓኒ ከም ትሪእዎ ኣለኹም። ሕጂ ብላዕልን ብታሕትን እንታይ ሽሙ ክልተ ሮው ኣትየናለይ ኣለዋ፣ ክልተ ወሲኸ ኣለኹ። ንዐን ከጥፍእ እንተደልየ ከኣ ሴሌክሽን ይገብር ምሽ፣ ሽዑ ራይት ክሊክ፣ ራይት ክሊክ ምስ ገበርኩ ደሊት ዝብል ክመጽኣለይ እዩ። ደሊት እናበልኩም ኣብኡ ይመጽእ። ደሊት ሮው ድብል ደሎ ክሊክ ይገብሮ የጥፍኣለይ። ነታ ኣብ መንጎ ክልተን ሰለስተን ደላ ከኣ ከጥፍኣ እየ ንዓ ከኣ። ይቕሬታ። ነዚ ክነዕብዮ ንኽእል ኢና ከምዚ ጌርና። ኣብ መንጎ ክልተን ሰለስተን ደላ ከኣ ከጥፍኣ እየ ንዓ። ሕጂ ናብ ሌኣውት መጽየ ደሊት ይብል ወይ ድማ ኖ ከምዚ ራይት ክሊክ ይገብር። ድሕሪ ራይት ክሊክ ምግባረይ ከኣ ደሊት ይብል። ደሊት ሮው። ከምኡ እውን ኮሎን ክንውስኽ ክነጉድል ንኽእል ኢና። ኣብዚ መጽየ ንኣብነት ክሊክ እንድሕር ደኣ ገይረ ብላዕሊ ኢንሰርት ሌፍት ወይ ድማ ራይት ይብላ። ንኣብነት ሌፍት ክብላ እየ። ሓድሽ ትውስኸለይ። ንዑ ክድምስሶ ተደልየ ራይት ክሊክ ይገብር። ራይት ክሊክ ገይረ ከኣ ኮሎን ደምሰለይ ይብሎ፣ ይድምሰለይ ማለት እዩ። ኤክሰተራ ኤክሰተራ ኣለና። ንሱ ሕጂ እቲ ከመይ ጌርና ድምሲ ነዚ ሳይዝ ናይ ቴብል እንድሕር ደኣ ተዘይተበሪህኒ ከኣ እንታይ ይገብር? ናብ ቴብል ዲዛይን ይመጽእ። ኣብ ቴብል ዲዛይን እዞም ኩሎም ኣብ ኣገልግሎትና ድውዕሉ እዮም። ንኣብነት ሕጂ ንሕና እንታይ ክንገብር ኢና? ናብ ቴብል ዲዛይን ንመጽእ። ኣብዚኦም ኩሎም ክንመርጽ ንኽእል ኢና። ንኣብነት እቲ ባህ ድበለና እንታይ ሽሙ ማለት እዩ። ንኣብነት ኣነ ምስ የነይቲ ምስዚኣ ክገድፋ እየ። ከም ትሪእዋ ኣለኹም። እንደገና እታ ቴብል ከምዚ ኢላ ኮላ ኣብዚ ቶታል ሮው ድብል ዘሎ ኩሉ ክንውስኸሉ ንኽእል ኢና። ወይ ድማ ላስት ኮለን፣ ፈርስት ኮለን እንድሕር ራይት ኢልናዮ ከም ትሪእዎ ኣለኹም ይደምቕ ኣሎ። ኣብዚ ነቲ ላይን ክነንቀሳቕሶ ንኽእል ኢና። ክነዕብዮን ክነንእሶ እንድሕር ደኣ ደሊና፣ ኤክሰተራ ኤክሰተራ። ኤፌ ክንውስኸሉ ንኽእል ኢና። ነቲ ናህና ሻዶው ድዩ ዋላ ሪፍሌክሽን ኩሉ በግዲ እቲ ቦርደር ከዓኒ እቲ ደገ ደሎ ማለት እዩ። ኦል ቦርደር እንድሕር ደኣ ኢልና ሕጂ ኩሉ እቲ ቦርደር ክውስኸሉ እዩ፣ ምስ ትሪእዎ ኣለኹም ማለት እዩ። እንደገና ኣብኡ ክሊክ ጌርና ናብ ቴብል ዲዛይን መጽ። እቲ ሼዲንግ ዝብል ዘሎ ከኣ ንኣብነት እታ ቀዳመይቲ ደላ እንድሕር ደኣ ብኻልእ ሕብሪ ከጸልማ ደልየ፣ ንኣብነት ሕጂ ብጸሊም ደላ ሼዲንግ ትብል ደላ ካልእ ሕብሪ የሰክማ። ከም ትሪእዎ ኣለኹም ማለት እዩ። ነፍሲ ወከፈን ነናይ ገዛ ርእሰን ሕብሪ ክነሰክመን ንኽእል ኢና። እንደገና ኪክ ስታይል ዝብል ኣለና። ክነጥፍኦ እንድሕር ደኣ ደሊና ነቲ ዝሃብናዮ ስታይል ኣብዚ ኣለና። በኹዲኽ ከኣ ኣብቲ ምዕባዩ ምንኣሱ ዝተቆራረጸ ኤክሰተራ ኣብዚ ክንመርጸሉ ንኽእል ኢና። እንታይ ዘድልየና ኣብ ሓንቲ ሰሌክሽን ጥራይ። እንደገና እንታይ እስኪ ንኣብነት ኣብዚ ኔም ኢለ እንድሕር ደኣ ጽሒፈ ኔም ሽዑ ነዚኣ ኮንትሮል A ገይረ ሰሌክሽን ኣብዚኣ ነዚኣ ሰሌክሽን ገይረ ኮንትሮል C፣ ኣብዚኣ መጽየ ኮንትሮል V፣ ሽዑ ንታሕቲ ወሪደ ኮንትሮል V እንድሕር ደኣ ገይረ ነዚአን ኩለን ሕጂ ከመዓራርየን ይኽእል እየ። ከመዓራርየን ክብለኩምስ እቲ ናተን ሕብርስ ከም ካልእ ክነሰክሞ ንኽእል ኢና። ናብ ሆም ንመጽእ። ድሕሪ ሆም ክንዕብዮ ንኽእል፣ ሕብሪ ክንቅይረሉ ንኽእል ብቐይሕ ደሎ ወይ ድማ ብሰማያዊ ድላይና ክንቅይሮስ ንኽእል ኢና ማለት እየ። ሕጂ እንድሕር ደኣ ደሊና ንኣብነት ብብጫ ክንገድፎ ኢና። እቲ ናቱ ዓይነት ስታይል ንቕይሮ፣ ኤሌፈንት ንኣብነት እቲ ዕቤቱ ክንቅይሮ ንኽእል ኤክሰተራ ኤክሰተራ ከም ድላይና ማለት እዩ። እዚ ሕጂ ኣብ ቴብል ኣብ ፓወርፖይንት ክንገብሮ ክነምጽኦ ንኽእል ሓፈሻዊ ቤዚክ ትዕዝብቲ እዩ። እስኹም እቲ ጎንታቱ ደሎ ነቲ ቴክስት ነቲ ካልእን ካልእን ክተመዓራርይዎ ፈትኑ።